ኣትናቴዎስ ምስ ቄርሎስ፣ ተባዕ ድዮስቆሮስ፣ ብፁዓን ሃዋርያት ቀዳሞት ሲኖዶስ፣ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮሞ ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ፣ ቅድስት እያ ብኽቡር ደሙ ዘፍረያ ክርስቶስ ጎይታ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብመጀመርያ ልዑለ ባህሪ ቅዱስ እግዚኣብሔር ኣምላኽና ክሳብ እዚ ዕለት እዚ ስለ ዝሓለወና፣ ዕድመ ንንስሓ ስለ ዝሃበና፣ ንዓና ነዞም ሓጥኣን ምስ ጻድቃን ጸሓይ እንዳብረቐ ዝናብ እንዳዝነበ ስለ ዝጓሰየና ስሙ ንዘለኣለም ዓለም ዝኸበረን ዝተመስገነን ይኹን። ኣሜን። እግዚኣብሔር ኣምላኽና ስሙ ብልሳን ኩሎም ፍጥረታቱ ዝኸበረን ዝተመስገነን ይኹን። ናይ እመብርሃን ናይ ቅድስት ድንግል ማርያም ኣማላድነት፣ ናይ ቅዱሳን መላእክት ተረዳእነት፣ ናይ ቅዱሳን ጸጋን በረኸትን ምስ ኩላትና ውሉደ ጥምቀት ይኹን። ሕራይ እምበኣር ሎሚ እውን ከምቲ ዝሓለፈ መዓልታት ብዛዕባ ሰሙነ ሕማማት ኮይኑ፣ እታ ናይ መወዳእታ ናይ ሰሙነ ሕማማት ዝኾነት ብዛዕባ ቀዳም ስዑር ክንርኢ ኢና። እግዚኣብሔር መንፈስ ቅዱስ ኣብ ማእከልና ተረኺቡ እንዛረቦን እንሰምዖን ንጽድቂ ክገብረልና ናቱ ቅዱስ ፍቓድ ይኹን። እዛ መዓልቲ እዚኣ ማለት ቀዳም ስዑር ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ከርሰ መቓብር ዝወዓለላ መዓልቲ እያ። እዚ ኸኣ ኣዴና ቅድስት ድንግል ማርያምን ቅዱሳን ሃዋርያትን ተስፋ ዝገበሩሉ ኣምላኾም ብኣይሁድ ካብ ዝተታሕዘሉ ዕለት ሓሙስ ምሸት ጀሚሩ ክሳዕ ብርሃነ ትንሳኤኡ ዝርእዩ፣ ንሞቱ ብምዝካር ንትንሳኤኡ እናነፈቑ ዝጽበይሉ ዝነበሩ መዓልቲ እዩ ቀዳም ስዑር። እዛ ቀዳም እዚኣ ዲያብሎስ ብመስቀል ናይ ጎይታናን ናይ ኣምላኽናን ናይ መድሓኒናን ኢየሱስ ክርስቶስ ዝተሳዕረላ፣ ነፍሳት ካብ ሲኦል ዝተበርበሩላ መዓልቲ ስለ ዝኾነት ቀዳም ስዑር ተባሂላ ትጽዋዕ። እዛ መዓልቲ እዚኣ ኣብ ቤተ ክርስቲያን ሰቲ ዝዕደለሉ ዕለት እዩ። ካብ ሶኒ ክሳብ ዓርቢ ስቕለት ኣብ ስግደትን ኣብ ጾምን ዝቐነዩ ምእመናን ብዕለተ ቀዳም ናይ ንግሆ ጸሎት ምስ ተፈጸመ ኣቦታት ካህናት ብመስቀሉ ሰላም ገበረ እናበሉ ነቶም ኣብ ቤተ ክርስቲያን ዝተኣከቡ ምእመናን ሰቲ ይዕድሉ። እዚ ሰቲ ምዕዳል ካበይ ዝመጸ እዩ እንተ ደኣ ተባሂሉ፣ ብመጀመርታ ሰቲ ናይ ብስራት ምልክት እዩ። ታሪኹ ኸኣ ብዛዕባ ኣብ ዘመነ ኣቦና ኖህ ዝነበሩ ህዝቢ ብሓጢኣትን ብርኽሰትን ንምድሪ ምስ መልእዋ፣ ቅዱስ እግዚኣብሔር ኣምላኽና ኸኣ ንኣቦና ኖህ ክንስሑ ነጊርዎም። ነገር ግን ኣቦና ኖህ እንተሰበኸሎም፣ ናብ እግዚኣብሔር ክምለሱ እንተጸውዖም፣ ናይ ኣቦና ኖህ ስብከት ካብ ሓጢኣቶም ክምለሱ ስለ ዘይተራእዩ፣ እግዚኣብሔር ኣምላኽ ነቲ ሽዑ ዝነበረ ህዝቢ ነታ ቀዳመይቲ ዓለም ብማይ ኣይሂ ገይሩ ኣጥፍኣ። ኣብዚ ሰዓት እዚ ኸኣ ማይ ኣይሂ ኣብ ዝፈሰሰሉ ሰዓትን ግዜን፣ ማይ ኣይሂ ኣብ ዝዘነበሉ ሰዓትን ግዜን ኣቐዲሙ እግዚኣብሔር ኣምላኽ ቅድሚ ማይ ኣይሂ ምፍናዉ ንኣቦና ኖህ ንሱን ስድራ ቤቱን ክድሕነላ ዘለዎ መርከብ ስራሕ ኢልዎ ስለ ዝነበረ፣ ኣቦና ኖህ ከኣ ብፍቓድ እግዚኣብሔር ኣምላኽ፣ ብትእዛዝ እግዚኣብሔር ኣምላኽ ንሱ ካብ ማይ ኣይሂ ዝድሕነላ መርከብ ሰርሐ እሞ፣ ንሱ ምስ ሰበይቱ፣ ምስ ሰለስተ ደቁን ኣንስቲ ደቁን ብጠቕላላ ሻሙናይ ርእሱ ናብታ መርከብ ኣተወ። ብጀካ ኣቦና ኖህን ስድራ ቤቱን ኩሎም ኣብቲ ግዜ ዝነበሩ ሰባት ከኣ በቲ ዝዘነበ ዝናብ፣ በቲ ዝመጸ ማይ ኣይሂ ብምልኦም ብማይ ኣይሂ ጠፍኡ ማለት እዩ። ጻድቕ ኖህ ግዜኡ ምስ ኣኸለ፣ ካብቶም ሒዝዎም ዝኣተወ እንስሳ ናይቲ ማይ ምጉዳል ክትርኢ ንርግቢ ሰደዳ። ንሳ እውን እቲ ማይ ከም ዝጎደለ ምልክት ልሙዕ ቆጽሊ ኣውሊዕ ሒዛ ተመልሰቶ። ኖህ እውን በቲ ቆጽሊ ኣውሊዕ እቲ ማይ ከም ዝጎደለ ተረዲኡ ተሓጎሰ፣ ባህ ድማ በሎ። ኦሪት ዘፍጥረት ምዕራፍ 8 ካብ ፍቕዲ 1 ክሳብ 29። ስለዚ ኣብዚ ታሪኽ እዚ እንታይ ኢና ንርኢ? ኣቦና ኖህ በቲ ዝነበረ ዝናብ፣ በቲ ማይ ኣይሂ ተጨኒቑ ነበረ። እቲ ማይ ኣይሂ ጎዲሉ ዶ ኣይጎደለን ንኽርኢ ኸኣ ርግቢ ሰደዳ። ርግቢት ድማ ቆጽሊ ኣውሊዕ ቀንጢባ መጸት። ስለዚ ኣቦና ኖህ እንታይ ተረድአ ማለት እዩ? ሰላም ኮይኑ እዩ፣ ዓቐን ማይ ኣይሂ ጎዲሉ እዩ ኢሉ ተስፋ ገበረ፣ ተሓጎሰ ይብል። ከምቲ እታ ርግቢ ዘምጽኣቶ ቆጽሊ ምቁራጽ ማይ ጥፍኣት ወይ ድማ ምጉዳል ማይ ጥፍኣት መበሰሪ ዝኾነ፣ ሕጂ እውን ኣብ ቅድስት ቤተ ክርስቲያን ብሞት ክርስቶስ ሞተ ነፍሲ ካብ ደቂ ኣዳም ከም ዝረሓቐ ክተበስር ብካህናት ኣቦታትና ኣቢላ ቅድስት ቤተ ክርስቲያን ሰቲ ቀዳም ንግሆ ትዕድለና ማለት እዩ። ምእመናን ከኣ ነቲ ናይ ድሕነት ምልክት ዝኾነ ሰቲ ከኣ ኣብ ግንባርና ንኣስሮ። ብጠቕላላ ደቂ ቅድስት ቤተ ክርስቲያን ብዕለተ ቀዳም ተረኺብና ኣቦታት ካህናት ዝሃቡና ሰቲ ኣብ ግንባርና ንኣስሮ። እዚ ምልክት እዚ ድማ ሓጢኣት ዓለም ተወዲኡ ብክርስቶስ ሰላም ኮይኑ እዩ። ደቂ ኣዳም ካብ ሞተ ነፍሲ ተገላጊሎም ናጻ ኮይኖም እዮም። ዲያብሎስ ተሳዒሩ እዩ፣ ባርነት ተሳዒሩ እዩ፣ ውልድነትና ተመሊሱ እዩ ኢልና ምልክት ምዃኑ ንዓለም ነበስረሉ እዩ ማለት እዩ። እዛ ቀዳም እዚኣ እምበኣር ቅድስቲ መዓልቲ እያ። ቅዱስ ዝኾነ እግዚኣብሔር ንፍጥረታት ኩሉ ምስ ፈጠረ በዛ ዕለት እዚኣ ካብ ኩሉ ስርሑ ካብ ኩሉ ግብሩ ዝዓረፈሉ ክኸውን ከሎ፣ ኣብ ሓድሽ ኪዳን ከኣ ንኹሉ ናይ ምድሓን ስርሑ ፈጺሙ ብስግኡ ኣብ መቓብር ከዕርፍ ከሎ ብነፍሱ ከኣ ንሲኦል ዘሚቱ ጥርሓ ዘትረፈሉ ዕለት ዝዝከረሉ እዩ ቀዳም ስዑር። ኣብ ሲኦል ዝነበሩ ነፍሳት ናይ ዘለኣለም ዕረፍቲ ዘውረሰላ ዕለት ስለ ዝኾነት ካብ ካልኦት መዓልታት ብዝተፈልየ ቅዱስ ቀዳም ተባሂላ ትጽዋዕ። እዚ ዕለት እዚ እምበኣር ነቲ ጎይታናን መድሓኒናን ኢየሱስ ክርስቶስ ምእንታና ክብል ሰለስተ መዓልትን ሰለስተ ለይትን ኣብ ከርሲ መቓብር ዝገበሮ ዘዘኻኽረና ዕለት ስለ ዝኾነ ንትንሳኤ ክርስቶስ እናተጸበና ብጾም እንውዕለሉ ዕለት እዩ። እንሆ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዕለተ ሓሙስ መስዋእቲ ኦሪት ኣሕሊፉ መስዋእቲ ሓድሽ ኪዳን ሕብስቲ ባሪኹ እዚ ስጋይ ብልዑ፣ ንወይኒ ባሪኹ ድማ እዚ ደመይ ስተዩ ኢሉ ካብታ ዝሃቦም ዕለት ጀሚሮም ብኣይሁድ ምስ ተታሕዘ ቅዱሳን ሃዋርያት ክሳብ ትንሳኤ ዝርእዩ መግቢ ኣይበልዑን ማይ ድማ ኣይሰተዩን። ብሓፈሻ ካብታ ዝተታሕዘላ ዕለት ሓሙስ ምሸት ድሕሪ ቅዱስ ቁርባን ሰሪዑ ምሃቡ ዘሎ ክሳብ ትንሳኤ ናይ ጎይታ ዝብሰሩ ቅዱሳን ሃዋርያት ካብ መግቢ ተኸልኪሎም ጸይሞም እዮም ነይሮም። በዚ ስርዓት እዚ በዚ ነገር እዚ ድማ ናይ ጎይታናን ናይ ኣምላኽናን ናይ መድሓኒናን ኢየሱስ ክርስቶስ ትንሳኤ እናተጸበና ደቂ ቅድስት ቤተ ክርስቲያን እቲ ዝኸኣለ ክሳብ ቀዳም ዕለት ቅዳሴ ወይ ድማ ክሳብ ቀዳም ምውጻእ ቅዳሴ ክጸውም ይግብኦ እዩ። ምናልባት ዝበዛሕና ሰባት ድኻም ስጋ ስለ ዘለና እምበር ቅድስት ቤተ ክርስቲያን እዚ ነገር እዚ ኩሉ ግዜ ትነግረና እያ። እቶም እግዚኣብሔር ኣምላኽ ጸጋ ዘብዝሓሎም፣ እግዚኣብሔር ኣምላኽ ሓይሉ ዝሃቦም፣ ጥበቡ ዝገለጸሎም ከኣ ምሸት ሓሙስ ምስ በልዑ ወይ ድማ ድሕሪ ስግዳን ሓሙስ ምስ ለኸፉ ምስ በልዑ ክሳብ ትንሳኤ ቅዳሴ ዝውዳእ ወይ ድማ ክሳብ ምውጻእ ቅዳሴ ዘሎ ናይ ትንሳኤ ዕለት ከይበልዑን ከይሰተዩን ብጾም ንእግዚኣብሔር ኣምላኽ እናለመኑ ንእግዚኣብሔር ኣምላኽ እንዳመስገኑ ትንሳኤኡ ከም ቅዱሳን ሃዋርያት ሃረር እንዳበሉ ክሳብ ናይ ትንሳኤ ዕለት ናይ ጎይታናን ናይ መድሓኒናን ኢየሱስ ክርስቶስ ይጸንሑ። እዚ ንውሱናት ሰባት ዝተዋህበ ዘይኮነስ ንኹላትና ደቂ ቤተ ክርስቲያን ዝተዋህበ እዩ። እዚ ምዃኑ ክንፈልጥ ይግብኣና እዩ። ዘይምግባርና ድማ ናይ ነፍስና ሕምቀት፣ ናይ ገዛእ ርእስና ሕምቀት ደኣ እምበር ቅድስት ቤተ ክርስቲያን እዚ ትምህርቲ እዚ ስለ ዘይትምህር ወይ ድማ እዚ ስርዓት እዚ ንዝተወሰኑ ካህናት ወይ ንዝተወሰኑ መነኮሳት ወይ ንዝተወሰኑ ጳጳሳት ወይ ድማ ንዝተወሰኑ ምእመናን ዝተርፍ ናይ ጾም ስርዓት ኣይኮነን። ኣብ ናይ ቅዱሳን ሃዋርያት መንገዲ፣ ኣብ ናይ ቅዱሳን ሃዋርያት ሃይማኖት፣ ቅዱሳን ሃዋርያት ዝሰበኹላ ሃይማኖት፣ ቅዱሳን ሃዋርያት ዝሰበኹላ ቅድስት ቤተ ክርስቲያን ክሳዕ ዝተሰረትና፣ ቅዱሳን ሃዋርያት ከምቲ ብዕለት ሓሙስ በሊዖም ክሳብ ትንሳኤ ናይ ጎይታ ዝተጸበዩ ዝጸንሑ፣ ንሕና ድማ ብዕለት ሓሙስ በሊዕና ክሳብ ምውጻእ ቅዳሴ ክንጽበ ከም ዝግብኣና ናይ ቅድስት ቤተ ክርስቲያን ትምህርቲ እዩ። ከምቲ ዝተባህለ ግን ሰብ ድኻም ስጋ ስለ ዘለዎ ዝበዛሕና ሰባት ክሳብ ዕለተ ቅዳሴ ናይ ትንሳኤ ዘሎ ክንጸውም ኣይንረአን ኢና። ዝተወሰኑ ሰባት እግዚኣብሔር ኣምላኽ ሓይሊ ዝሃቦም ጥበቡ ዝገለጸሎም ውሑዳት ሰባት ይጾሙ እዮም። እዚ ግን ንካህናት ንበይኖም፣ ንዲያቆናት ንበይኖም ወይ ድማ ንመነኮሳት ንጳጳሳት ንበይኖም ዝምልከት ዘይኮነስ ንኹላትና ደቂ ቅድስት ቤተ ክርስቲያን ብክርስቶስ ክርስቲያን ዝተሰመና ኩላትና ዝምልከተና ስለ ዝኾነ ኣቐዲምና ክንፈልጦ ኣለና። ኣቐዲሙ ምፍላጥ ዝድለ፣ ኣቐዲምካ ምምሃር ዘድሊ፣ ኣቐዲምካ ፍልጠት ምሓዝ ዘድሊ፣ ሓደ ሰብ ምስ ፈለጠን ምስ ተማሃረን ከኣ ናብ ተግባራውነት ይኸይድ። ስለዚ እቶም ዘይፈለጥና ክንፈልጦ ኣለና፣ እቶም ፈሊጥና ንጥሕሶ ዘይንገብሮ ከኣኒ ድኹማት ስለ ዝኾንና፣ ሓይሊ ስለ ዝሰኣንና፣ ስጋና ስለ ዘፍቀርና ደኣ እምበር ንኹላትና ዝምልከተና ምዃኑ ምፍላጥ የድሊ እዩ። ብሓፈሻ እምበኣር ቀዳም ስዑር ከምቲ ዝተገልጸ ኮይኑ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ መቓብር ዝወዓለላ ዕለት ኮይና፣ ሲኦል ዝተበርበረትሉ፣ ነፍሳት ካብ ሲኦል ዝገዓዝሉ፣ ዲያብሎስ ብመስቀል ናይ ጎይታናን ናይ ኣምላኽናን ናይ መድሓኒናን ኢየሱስ ክርስቶስ ዝተሳዕረሉ ስለ ዝኾነት ቀዳም ስዑር ተባሂላ ትጽዋዕ። በቲ ካልኣይ ከኣ ቀዳም ብጀካ እዚኣ ጽባሕ ዓርቢ ስቕለት ዘላ ቀዳም ስዑር ኣብ ቅድስት ቤተ ክርስቲያን ዓመት ምሉእ ቀዳምን ሰንበትን ስለ ዘይጽወም፣ እዛ ቀዳም እዚኣ ግና ካብ ኩለን ኣብ ዓመት ምሉእ ዘለዋ ቀዳም ተፈልያ ብጾም እትሕለፍ መዓልቲ ስለ ዝኾነት፣ ክርስትያን ጼምና ንውዕለላ መዓልቲ ስለ ዝኾነት፣ ትንሳኤ ጎይታ ክሳብ ንርኢ ወይ ድማ ክሳብ ዕለተ ትንሳኤ ናይ ጎይታ ክሳብ ምውጻእ ቅዳሴ ንጾመላ መዓልቲ ስለ ዝኾነት፣ በዚ ምኽንያት እዚ ቀዳም ስዑር ተባሂላ ትጽዋዕ። ከመይ ቀዳም ከም ዘይጽወም ኩላትና ንፈልጥ ኢና። እቲ ቀዳም ዘይምጻም ግን በዚ ቀዳም እዚ ተሳዒሩ እንጾመሉ ዕለት ስለ ዝኾነ ቀዳም ስዑር ተባሂላ ትጽዋዕ። እቲ ቀዳማይ ምስጢር ኸኣ ከምቲ ዝተባህለ እዩ፣ ብመስቀል ናይ ጎይታናን ናይ ኣምላኽናን ናይ መድሓኒናን ኢየሱስ ክርስቶስ ሰይጣን ዲያብሎስ ስለ ዝተሳዕረ፣ ሲኦል ስለ ዝተበርበረት፣ ነፍሳት ካብ ሲኦል ስለ ዝወጹ፣ በዚ ነገር እዚ ሓይሊ ናይ ዲያብሎስ ስለ ዝተሳዕረ ቀዳም ስዑር ተባሂላ ትጽዋዕ። እቲ ካልኣይ ከኣ ዘይትጽወም ዝነበረት ቀዳም ኣብዚኣ ጽባሕ ቀዳም በጺሓ ወይ ድማ ጽባሕ ዕለት ስቕለት ናይ ጎይታ ጽባሕ ዓርቢ ስቕለት ዘላ ድሮ ትንሳኤ ዘላ ቀዳም፣ ቀዳም ስዑር እናተባህለት ኩሉ ግዜ ኣብ ቅድስት ቤተ ክርስቲያን እትንገረና ጾምና ስለ እንውዕል፣ ካልእ ግዜ ቀዳም ግና ስለ ዘይጽወም፣ በዚ ምኽንያት ከኣ ቀዳም ስዑር ተባሂላ ትጽዋዕ ማለት እዩ። እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነን ይኹን። ንዝመሃረና ንዝገሰጸና እግዚኣብሔር ኣምላኽና ብልሳን ኩሎም ፍጥረታቱ ስሙ ይኽበር ይመስገን። እግዚኣብሔር ብሰላም ብጥዕና ብርሃነ ትንሳኤኡ ከርእየና ናቱ ቅዱስ ፍቓድ ይኹነልና። ስብሃት ለእግዚኣብሔር ለወላዲቱ ድንግል ወለመስቀሉ ክቡር ኣሜን።